سلام سلام ቤተሰብ ሎም አንተ ሒዘልኩም መጽ ዘለኹ ፌስቡክ አካውንትና ካብ ፍሬንድ ዝብል ከመገናና ፎሎወር መቅይሮ ዝብል ሙሉ ቪዲዮ ሒዘልኩም መጽ ዘለኹ ሳብ መጠረሻ ተኸታተልዋ እንተ ፈቲኹማ መጠረሻ ላይ ጎርኩም ውጹ ሓደሽቲ ቪዲዮታት ንኽመጽኹም ከዓኒ ፎሎ ብምግባር ፋሚሊ ሆኑ ማለት እዩ ዳይ ናፍታ ቪዲዮ ኦኬ ንቐጽል መጀመርያ ናብዛ ላዕለዊት አናይ ሰለስተ ነጥብጣብ ምልክት ዝገበረልኩም ዘለኹ ናብዚያ ንኣቱ ካብኡ ናብዚያ ምሳኣተና ናብዛ ሴቲንግ ኤንድ ፕራይቬሲ ትብል ዘላ ምልክት ዝገበረልኩም ዘለኹ ናብዚያ ንኣቱ ማለት እዩ ካብ ሞጻል ህዙም ደጊምና ናብዛ በይናኒ ሴቲንግ ዝብል ዘላ ንበይናኒ ምልክት ዝገበረልኩም ናብዚያ ንኣቱ ናብዚ ምሳኣተና ቀስ ገርና ንላዕል ነደይቦ ማለት እዩ ኦኬ ኣብዚ ዘሎ ዝተወሰነ ነገር ክነስተኻኽሎ ዝግባአና ኣብዚ ኣብዛ ናይ መጀመርያ ንኣትሪዮ ኣለኹም how people find and contact you ዝብል ዘላ ምልክት ዝገበረልኩም ዘለኹ ኣብዚያ ንኣቱ ኣብዚ ምሳኣተና who can send you friend request ዝብልኒ ኣብ ላዕሊ ዛ ምልክት ዝገበረልኩም ዘለኹ ማለት እዩ ዛ ምልክት ዝገበረልኩም ዘለኹ ኣብዚያ ንኣቱ ማለት እዩ ኣብዚያ ምሳኣተና everyone ኢልና ሴፍ ንገብራ ማለት እዩ እዚኣ everyone ትከውን ኣለዋ مش نافتا تحتي أني هو كان see your friend list سني أبدا تحتي أني أعمل كزجارلكم ذلهم حزون أبدي أنا خبينا نقط أبدي أم ساعات أنا حزون أولع على public زول جرنا سيف نولو مالتي نملس مشنا نحرت نحس أن نحرت ملسيلنا حزون أبدا تحتي أني post سني ملكت زجارلكم ذلهم مالتي أبدا post زلا أبدي أنا أط أبزم ساعات أنا who can see your future posts ዝኒ ሕዚ እዚ ፍሬንድስ ብቻ ይልወኒ ምክንያቱ ፕሮፋይልና ሎክ ኮይኑሎ ማለት እዩ ስለዚ ፕሮፋይልና አንሎክ ንገብሮ ኣለና ከመይ ገርና ፕሮፋይልና አንሎክ ኣለና ዝብል ማኒ ካብዚያ ንምለስ እሞ ንድሕሪት ንምለስ ንወፅእ ኣብዛ ምልክት ዝገበረልኩም ሕዚ ፕሮፋይል ሎኪንግ ትዘላ ናይ መጀመርያ ንያ ኣብዚኣ ንኣቱ ናይ ግድን እዚኣ ክንከፍታ ኣለና ምክንያቱ እዚኣ ተዚ ፈትሕናያ ሼር ንብሎ ኩሉ ፖስት ንብሎ ፍሬንድና ብቻ ዝሪኦ ካልእ ሰብ ክሪኦ ይኽእል ስለዚ ብዛ ሕዚ ምልክት ዝገበረልኩም ዘለኹ አንሎክ ትብል ዘላ ኣብዚኣ ንኽእነብላ ካብኡ አንሎክ ትብል ዘላ ብታሕታይ ምልክት ዝገበረልኩም ነው ኣብዚኣ ንነክእ ኣብዚኣ ምስ ነኻኣና خلاص ኦኬ ንብሎ ተኸፊትሎ ይለና ኣሎ ፕሮፋይልና ሕዚ ተኸፊትሎ ሼር ዝበልናዮ ሲ ካልእ ሰብ እውን ክሪኦ ይኽእል እዩ እንድሕር ሎክ ገርናያ ግን ፍሬንድና ብቻ ስለ ዝሪእዎ ናይ ግድን አንሎክ ንገብሮ ኣለና ሕዚ ተመሊስና ናፍታ ፖስት ንኣቱ ኣብዛ ምልክት ዝገበረልኩም ዘለኹ who can see your future posts ዘላ እዚኣ እቱ ንብል እሞ ኣጋጣሚ ናተይ ፐብሊክ እያ ዘላ ፐብሊክ ስለ ዘላ ንገድፋ ፐብሊክ ተዘይኮይና ግን ፐብሊክ ኢልኩም ሴፍ ትብልዋ ማለት እዩ ምቕፃል ሕዚ እውን ናብዛ ስቶሪስ ትብል ዘላ ምልክት ዝገበረልኩም ዘለኹ ናብዚኣ ንኣቱ ሕዚ እውን ናብዚ ምሳኣተና who can see your stories ዘላ ኣብዛ ምልክት ዝገበረልኩም ሕዚ ማለት እዩ ኣብዚኣ ንኣቱ ናተይ ፐብሊክ እዩ ዘሎ ናትኩም ካልእ ተኾይኑ ከዓ ፐብሊክ ኢልኩም ተስተኻኽልዎ ማለት እዩ ብምቕፃል ሕዚ እውን ሪልስ ዝብል ንኣቱ ማለት እዩ ኣብዛ ሪልስ ዝብል ንኣቱ ኣብዛ ታሕተወይት እኒኣ ትሪእዋ who can see your future posts ዝብል ዘላ ምልክት ዝገበረልኩም እየ ኣብዚኣ ንኽእነብላ ናተይ ሕዙን ፐብሊክ ስለ ዘሎ ሴፍ ኢለ ክወፅእ እየ ማለት ገዲፈ ክወፅእ እየ ናትኩም ፍሬንድስ ገለ ዝብል ተኾይኑ ፐብሊክ ኢልኩም ሴፍ ትብልዎ ማለት እዩ ናይ ግድን ፐብሊክ ክኸውን ኣለዎ መሽና ሓንሳእ ምልስ ንብል እሞ ተወሳኒት ነገር ፎሎወርስ ኤንድ ፐብሊክ ኮንተንት ትብልኒ እዛ ምልክት ዝገበረልኩም ኢኹም እዚኣ ከዓ ግዴታ ከተስተኻኽልዎን ዘለኩም ኣብዚ እዩ ኣብዛ ሕዚ ምልክት ዝገበረልኩም ዘለኹ ኣብዚኣ ንኽእቢልና ንኣቱ እሞ ኣብዛ ናይ መጀመርያ እኒኣ ትሪእዋ ኣለኹም who can see your followers on your profile ዝብል እኒኣ ፍሬንድስ ዝብል እኒኣ ኣብዛ ምልክት ዝገበረልኩም ኢኹም እቱ ንብል እሞ ሕዚ እዚ ፍሬንድስ ዝብል እኒኣ ናይ ግድን ፐብሊክ ክንብሎ ኣለና ፐብሊክ ኢልና ሴፍ ንብሎ ማለት እዩ ኣብዛ ፐብሊክ ትብል እኒኣ እሞ ንኽእነብላ ካብኡ ሴፍ ኢልና ንወፅእ ካብኡ መሽና ብዛ ትሕትያ እኒኣ who can comment who can see the people and pages you follow እዚ ከዓኒ ፎሎው ዝበልናዮም ሰባት ሲመን ክሪኦ ይኽእል ሕዚ እውን ፐብሊክ ንገብሮ ማለት እዩ ፐብሊክ ኢልና ኣብዛ ምልክት ዝገበረልኩም ዘለኹ ፐብሊክ ኢልና ሴፍ ኢልና ንምለስ ማለት እዩ ኣብዚኣ ሴፍ ኢልና ንወፅእ
መሻፍታት ሕቲ ኣንያ who can comment on your public posts ዝንያ ሕዙን public ያት ዘላና ተጋጣም ኮይኑ ናትኩምኩም ናብዚኣ ተኣቱሞ ኣቲኹም ቸክ ትገብሩዋ ናትኩም ክፈላለስ ለይ ዝኽእል ናላት ፍሬንድ ክኾን ይኽእል ፍሬንድስ ዝብል እንተነሩ ተስተኻኽልዎ ፐብሊክ ትብልዎ ኩለንተን ምልክት ዝገብረልኩም ዘለኹ እንዳኣተኹም ተስተኻኽልዎን ፐብሊክ ክኾን ኣለዎን ብሙልአን ማለት እዩ ፍሬንድስ ገለ ዝብል ክኸውን የብሉን ስለዚ ናተይ ፐብሊክ ስለ ዘሎ ይገድፈ ኣለኹም ዘለዎ እዚኣ እውን ፐብሊክ ፕሮፋይል ኢንፎ ዝኒአ ፐብሊክ ትገብርዎ ተን ታሕተውት ነዋ ክልቲአን እውን ኦን ትገብርዎን ኦፍ ተኾይነን ኦን ገርኩም ትምለሱ ማለት እዩ ምልክት ትገብረልኩም እየን ነዚአን ንክልቲአን ኦን ገርኩመን ትወፁ ማለት እዩ ስለዚ ኣብዚ ወዲእና ኣለና ማለት እዩ ካብዚ ንወፅ እሞ ወፂና ናበይ ንኸይድ ናብ ፕሮፋይልና ንኸይድ ማለት እዩ እዚ ናብ ፕሮፋይልና ንኣቱ ኣብዚ ፕሮፋይልና ምሳኣተና ናብዛ ብየማን እንያ ሰለስተ ነጠብጣብ ምልክት ትገብረልኩም እየ ኣብዛ እዚኣ እንያ እነክእ ማለት እዩ ቅድሚ ኣብዚ ክነስተኻኽሎ ዘለና ሕዚ ተርን ኦን ፕሮፌሽናል ሞድ ዝብል ናይ ግዴታ ክነስተኻኽሎ ኣለና ማለት እዩ ኣብ ታሕታይ እንያ ተርን ኦን ፕሮፌሽናል ሞድ ዝብል እዛ ምልክት ዝገብረልኩም ዘለኹም ታሕቲ ገጽ ማለት እዩ ኣብዚኣ ንኣቱ ማለት እዩ እዚኣ ናይ ግድን ኦን ክንገብር ኣለና ምክንያቱ ፌስቡክና ናብ ፔጅ ንቅይረት ኮይና ናይ ግድን ፕሮፌሽናል ሞድ ተርን ኦን ክንገብር ኣለና ስለዚ ኣብዛ ምልክት ዝገብረልኩም ዘለኹ ሕዚ እውን ተርን ኦን ትብልዋ ማለት እዩ ካብ ምቕፃል ኔክስት ንብሎ ምልክት ይገብረልኩም ለኾነ ኔክስት ታሕተዋይ ማለት እዩ ዝቆፃል እኒአ ኣብዚኣ ኔክስት ኢልኩም ትቆፅሉ ሕዚ እውን ቀፂልኩም ኔክስት ትብልዎ ማለት እዩ እዚ ኣብዚ ከዓኒ መማርፀ ሂበና ኣሎ ፐብሊክ ተኸተልትኩም እንታይ ክኸውን ትደልዩ ዘለና እኒአ ፐብሊክ ፍሬንድስ ከስተም ኢሉ እኒአ ፐብሊክ ዝብል በዓሉ መሪፅዎ ኣሎ ኔክስት ንብሎ ሕዚ እውን ኮንፍሪም ንብላ እዛ ቆፃል እኒኣ ምልክት ትገብረልኩም እየ ኮንፍሪም ዝብል ንቕፅል ማለት እዩ ሕዚ እውን ኔክስት ንብሎ ስለዚ እዚኣ ወዲእና ኣለና ማለት እዩ እዚኣ ሕዚ ኔክስት ክንብላ ኢና ፌስቡክ ኣካውንትና ሕዚ ናብ ፌስቡክ ፔጅ ቀይርና ኣለና ማለት እዩ እንድሕር ፕሮፌሽናል ሞድ ኣብርሂናዮ ወይ ከዓ ኦን ገርና ይኮንና ሕዚ ስኪፕ ንብሎ እዚ ከዓ ስኪፕ ኢልና ክንወፅእ ንኽእል ኢና ፀገም የብሉን ኔክስት ዘይኮነስ ስኪፕ እዛ ምልክት ዝገብረልኩም ዘለኹ ካብ ጎት ፕሮፌሽናል ሞድ ኢለና ኣሎ خلاص ሕዚ እዚ ናብ ፔጅ ተቐይሩ ኣሎ ፌስቡክ ኣካውንትና ማለት እዩ እዚ እቲ ቻሌንጅ ኣብ ሰሙናዊ ክወሃበና ዝኽእል ኣብዴት ዝገብሮ ትኽእሉ ኢኹም ፀገም የብሉን እዚ ካሊእ እዩ ሕዚ ንመለስ ካብዚ ንውፃእ እዚ ከም ደስታኹም ትቀያይርዎ ትኽእሉ ኢኹም I want to reach more people ተኸተልቲ ክኸብል እየ ዝደሊ ወይ ከዓ I want to maximize my earning I want to get quick start on Facebook ዝብል እኒአ እዚ በብሰሙኑ ቻሌንጅ በብዝሃበኩም ትቀያይርዎ ትኽእሉ ኢኹም ኣብዴት ኢልኩም ክትወፁ ትኽእሉ ኢኹም ማለት እዩ ስለዚ እዚ እቲ ቻሌንጅ ክበና ከሎ ፖስት ንብለሉ ሰሙናዊ ቻሌንጅ በዚ መሰረት ኢና ሼር ክንብል ዘለና ማለት እዩ ያው እቲ ዝኒአ ቻሌንጅ ማለት እዩ ስለዚ ካብዚ ተመሊስና ጠቕሊልና ንውፃእ መጋና ኢና ሕዚ እውን ተመሊስና ናብዛ ሰለስተ ነጠብጣብ እኒኣ ንኣቱ ማለት እዩ ኣብዛ ቪው ኣስ ትኒኣ ትሪኡ ኣለኹም ናይ ዓይኒ ምልክት ወይ ከዓ ምልክት ዝገብረልኩም እየ እዛ ምልክት ዝገብረልኩም ዘለኹ ማለት እዩ ኣብዚኣ ንኣቱ እሞ 4900 ፎሎወርስ ኢለን ኣሎ ሕዚ